Entertainment Channel. ብኣጠቓላሊ ሕጂ ክንሪኦ ከለና፣ እቲ ውራያት ከም ነብስኻ ክትነብር ኣለካ ኢና ንብል ዘለና። ካብታ ቃል ኪዳን ዝገበርካላ፣ ካብታ ዳስ ምስ ወጻኻ፣ ነታ ህይወት ብናይ ክልቴኻ ርድኢት ከመይ ትትርጉማ ማለት እዩ። ሕጂ እቲ ኩሉ ንብሎ ዘለና ናይ ድኽነት፣ ሃብቲ፣ ገለመለ ሕቶታት ክንምልስ ጸኒሕና። ድኽነት ይኹን ሃብቲ ይኹን ኣብቲ ህይወት እትው እዩ። እስኻ ነታ ህይወት ከም ትመስለካ ኢኻ ትትርጉማ። ዳሕራይ ሽግር እንድሕር ሃልዩ ክትሽገሮ እዩ ዘለካ። መን ደኣ ክሽገረልካ? ሲ፣ ኣብ ክውንነት መጺና ክንትርጉሞ ከለና ብዙሕ ነናቱ ሰብ ትርጉም ክህልዎ ይኽእል እዩ፣ ግን ኣብቲ ባይታ መጺኻ ክትሪኦ ከለኻ ብሽግር ትሓልፍ ህይወት ደኣ እምበር ብሰብ ዝሓልፍ ሽግር የለን። ንኣብነት ናይ ውራያት ኢና ንዛረብ ዘለና። እቲ ጎረቤትካ ላም ወይ ካልእ ስለ ዝሓረደ ንሱ ድዩ ነቲ ህይወትካ ከማእዝኖ ትጽበ ዘለኻ? ከምኡ ዝበሃል ነገር የለን። ሽግር እንድሕር ኮይኑ ተሸገሮ። ባዕልኻ ዘይተሸገርካዮ ከመይ ጌርካ ኢኻ ጽባሕ ንግሆ ራህዋ ክተሕልፍ ትደሊ ዘለኻ? ባዕልኻ ትሽገሮ፣ ሽግርካ በማላድነት ንኻልእ ሰብ ኣይትሃቦ። ካብታ ዳስ ክትወጽእ፣ ተመሪቕካ ክትወጽእ ከለኻ ከኣ ንሕና ንዝገጥመና ህይወት ብሓባር ኮይንና ክንሓልፎ ኢና ኢልካ ኢኻ ወጺኻ። ሽግር እንድሕር ኣሎ፣ ኦኬ፣ ኢንጆይ ዮር ሽግር። ኢንጆይ ዮር ሽግር ክብለካ ከለኹ እንድሕር ደሊኻዮ ተሸገሮ። ተደሊኻዮ ግን ተሸጊርካ መፍትሒኡ ኣናዲ። ብሕልቅና ወይ በማላድነት ሽግርካ ንኻልእ ትህቦ ተኾንካ ግን ኩሉ ግዜ ኣብቲ ዝበልናዮ ክትዋሳእ ኢኻ ክትነብር ማለት እዩ። ደይ ነብስኻ ክትመስል ኢኻ፣ ዳሕራይ ከምቲ ዝበልናዮ ናይ ተምሃራይ ናይ ገለ ክትከፍል ኣይትኽእልን ኢኻ፣ ኣብ ሽግር ኢኻ ክትኣቱ። ኣነ ኦኬ፣ ኦኬ፣ ኦኬ። ጽቡቕ። እዚ ናትካ ፖይንት ኦፍ ቪው ወይ ከኣ ኣረኣእያ እንድዩ። ኣብ መንጎ ፍቕርን ሓዳርን ዘሎ ፍልልይ ኣሕጽር ኣቢልካ እስከ ሳመራይዝ ጌርካ ግለጸለይ። ኦኬ፣ እዛ ሕቶ እዚኣ ሕጂ ነዚ ኩሉ ክንዛረበሉ ዝነበርና ኣርእስታት እንድያ ትጠምር። ንብዙሓት ሰባት ብናተይ ርድኢት ማለት እዩ፣ ምናልባሽ ኣብ ትሑት ደረጃ ፍልጠተይ ተመርኪሰ ዝህቦ ዘለኹ ርእይቶ ክኸውን ይኽእል እዩ። ንገሊኡ እዛን ክኾርኩሖ ይኽእል እዩ። ግን ሓዳርን ፍቕርን ብናተይ ርድኢት ሓደ ኣይኮነን። ፍቕሪ ፍቕሪ እዩ፣ ሓዳር ከኣ ሓዳር እዩ። ምናልባሽ ፍቕሪ ሓዳር ክኸውን ይኽእል እዩ። ሓዳር ግን ነሰሰርሊ ፍቕሪ ክኸውን ኣይክእልን እዩ። ሕጂ ዓበይቲ ዓንድታት ኣለዉ ንሓዳርን ፍቕርን ዝፈላልይዎም። እንታይ እዮም? ንኣብነት፣ ሓዳር ሕጂ ተፈጥራዊ እዩ። ሶሪ፣ እዚ ፍቕሪ ተፈጥራዊ እዩ። ሓዳር ግን ባህላዊ እዩ። ኣብ ፍቕሪ ሕጂ ክትመጽእ ከለኻ፣ የእምሮኻ፣ ልብኻ እዩ ዝሰርሕ። ተፈጥራዊ ስለ ዝኾነ ልብኻ እዩ ዝሰርሕ፣ የእምሮኻ ኣይሰርሕን እዩ። ማለተይሲ ኣብ ፍቕሪሲ መን እያ እዩ ዘገድሰካ እምበር ጓል መን እያ ኣየገድሰካ። ኣይትሓስብን ኢኻ እንድሕር ኣፍቂርካ። ነቲ ሰብ ከም ዘለዎ ኢኻ ትቕበሎ። ሓዳር ክትገብር ከለኻ ግን እንታይ እዩ ደረጃ ፍልጠቱ፣ ገዛ ኣለዎ ዶ፣ እርኑብ ድዩ፣ በዝን በዝን መለክዒታት ዝኸይድ ድዩ፣ ገለ መለ ኢልካ ክትሓስብ ትኽእል። እዚ ሕጂ ሓዳር እዩ። ኦኬ። ፍቕሪ ኢሎጂካል እዩ። ሎጂክ ዝበሃል የብሉን። ሎጂክ ክብል ከለኹ ምናልባሽ እንግሊሽ ክኸውን ይኽእል እንድዩ። ብሓሳብ ኣውሪድካ ተደይቦ ተሳኽዖ ነገራት ኣይኮነን። ከይተረዳእካ ኢኻ ጀስት ምስቲ ሰብ ትፈትዎ፣ ተፍቅሮ፣ ትኸይድ። ግን ፍቕሪ ዕዉር እዩ ምሽ ብሎ። ጽልኢ እውን ዕዉር እንድዩ፣ ደሓን ክልቲኦም ዕዉራት እንድዮም። ግን ፍቕሪ ዕዉር እዩ ክበሃል ከሎሲ የእምሮኻ ይሰርሕ የለን ማለት እዩ። እንታይ የእምሮኻ እንድሕር ዘይሰርሕ ኣልዩ ግን ስቲል ሓደ ሓይሊ የማእዝነካ ኣሎ ማለት እዩ። እንታይ እቲ ሓይሊ ምስቲ ሰብ ዝወስደካ ዘሎ? ልብኻ ክኸውን ይኽእል ወይ ሓደ ኤነርጂ ኣብ ውሽጥኻ ኮይኑ ነቲ ሰብ ከም ሰብ ተቐቢልካዮ ትኸይድ ኣለኻ ማለት እዩ። ሕጂ ናይዚታት ፍልልይ ከይኣተኻ ከይፈለጥካ ኣብ ሓዳር ምእታው እውን ነዚ ኩሉ ብምሉኡ ክንምልሶ ተሓቲትና ክንምልሶ ዝወዓልና ሕቶታት እዩ ዝምልስ እኮ። ነዚ ክትርድኦ ኣለካ፣ ፍልልይ ዘለዎ እዩ። ፍቕርን ሓዳርን ሓደ ኣይኮነን። ምናልባሽ ሓዳር ጌርካ ክትፋቐር ዘለካ ፕሮባቢሊቲ ውሑድ ክኸውን ይኽእል እዩ፣ ወይ ክትዕለሞ ኣለካ። ፍቕሪ በይኑ እዩ፣ ተፈጥራዊ ኢለካ። ብሓሳብ፣ ብኣእምሮ። ሓዳር ግን ሕጅስ ሓውሲ ናብዚ ተገዲድካ ትገብሮ፣ ብባህሊ ተጸሊኻ ትገብሮ ኢኻ ዲኻ ትብል ዘለኻ? ዓይነት ኮይና ተሰሚዐን ኣነ እውን። ሓቂ ዶ? ሓወይ፣ ኣብዚኣስ not necessarily ሓዳር ፍቕሪ ክኸውን ኣይክእልን ኢልካ እሞ፣ ከመይ እያ እዚኣ ቁሩብ ኣብ ነሰሰርሊ ግን ኢለ፣ ማለትሲ ክኸውን እውን ይኽእል። ጠቕላላ ኸ እቲ ሓዳር ዝበሃል እስከ ሃብቶማ ሓውና እስከ። ሕጂ ሓንቲ ካብተን ዓንተ ወይ ፍልልይ ረሲዐልካ ዝነበርኩ ወይ ተፈጥራዊ ሕጊ ክትብሎ ትኽእል ኢኻ። ኣብ ሓዳር ሕጊ ኣሎ፣ ኣብ ፍቕሪ ግን የለን። ሕጊ የብልካ ማለት ምስ ሓንቲ ፍቃሪትካ ትኸይድ ከለኻ ሲ ዝኾነ እንተተባኢስካ ባዕልኻ ትፈትሖ ጉዳያት እዩ እምበር እዚ ስለ ዘይገበርካ ብሕጊ ትሕተተሉ ኣብነት የብልካን። ፍሪደም ኣለካ ማለት እዩ። ሕጂ ነታ ፍሪደም ናትካ ሼር እንድሕር ክትገብራ ኮንካ እዩ እቲ ሕጊ ሕጂ ድመፅእ ዘሎ። እወ፣ ሕጂ ናይ ሓዳር እዩ ድገ ወግዓውነት ሲ የብሉን ኢኻ ትብል ዘለኻ ኣብቲ መሳርዓት ናይ እቲ ሕጊ መን ድምፅዎ ሰብ እኳ ይምፅዎ። እወ። ሕጂ ተፈጥራዊ ይኮነን እዩ ዝብለካ ዘለኹ። ናቹራል ስለ ዘይኮነ ሕጊ የብሉን እወ። እዩ ዝብለካ። ሕጂ ሕጊ የብሉን ብእምሮኻ ትኸደ ይኮነን ፍቕሪ። እቲ ግን ኣንጻር እዩ ማለት እዩ። እንተታት ኣይገድሰካን እዩ። ሕጂ ብሓዳር ኣብ ፍቕሪ ጓል መንያ ገለ መለ ኣይገድሰካን እዩ። ኣብቲ ግን ይገድሰካ እዩ። ብዙሕ ቅድሚ ኩነት ኣሎ። ጓል መንያ ኣበይ ናይ ካብ መን ዝተወለደት እያ ገለ መለ ነዚታት ክትምርምር ኣለካ። ንኩሉ ነዚታት ሕጂ ዘጠቓልል እንድሕር ኮይኑ ሓዳር እዩ ማለት እዩ። ፕራግማቲክ እዩ ማለት እዩ እቲ ሓዳር። ማለት ሲ ነቲ ባህሊ እውን ዘጠቓለለ እዩ። እዋ፣ ሕጂ ግን ንስኻ ንኣብነት ሕጂ፣ እዋ፣ ቀጽል ድሞ፣ ቀጽል እየ፣ ሕራይ። ግን ኣይመለስካለይን። ኣብ ሓዳር፣ ፍቕሪ ሓዳር ክኸውን ይኽእል ኢልካ። ሓዳር ግን ነሰሰርሊ ሲ ፍቕሪ ክህልዎ ኣለዎ ማለት ኣይኮነን ኢልካ። ሕጅስ ከመይ ማለት ሓዳር ተተባሂሉስ ብናተይ፣ ብኣጠማምታኻ እንዲኻ ትብል ኣለኻ፣ ብናተይ ኣጠማምታ ሓዳር እንድሕር ኣሎ ኮይኑ ግድን ፍቕሪ ኣሎ። ቆልዑት ኣለዉ፣ ሰበይትኻ ክትፈትዋ ኢኻ፣ ኩሉ ነገር ተረዲእካ። እታ ኣዘራርባ ናትካ ኣይተረድኣትን፣ ፕሊዝ። ከምኡ ክብል ከለኹ ኣነ እንታይ ማለት እየ መሲልካ? ንኣብነት ሲ ብባህልና ዶ ክንከዶ? ኣብ ባህልና ሲ ዝተመርዓኻ ኢኻ ተፍቅራ መስለኒ። ዘፍቀርካያ ኮንካ ትምርዖ። ኣብቲ ባህሊ እየ ዝዛረብ ዘለኹ። ሕጂ እሞ ኸዓ ኣሬንጅድ ሜሬጅ ኢና ንገብር ዘለና። ኣሬንጅድ ሜሬጅ ኢን ሰንስ ክብለካ ከለኹ ሲ ስድራኻ ደምፁልካ ኢኻ ትምርዖ ዘለኻ። ክልቴኻ ብስድራ ወይ ብፈተውቲ ተመጻጺእኻ ኣብ ሓንቲ ዳስ ኣቲኻ ኣለኻ። ደን ድሕሪኡ ኸዓ ህይወት ክትቅጽል ኢኻ። ኣነ እቲ ሰብ ዝበለኒ ናይታ ጓል ግምት እየ ሒዘ ኣትየ ዘለኹ እምበር መን ምዃነ ንዓ ኣይፈልጣን እየ። That's why ብኸምኡ እየ ከም ዝብለኩ ዘለኹ ሕጂ ኣስማይ። ኦኬ። እቲ ፍቕሪ ዝበሃል ዘሎ ናይ ግድን ኣይኮነን ኣብ ፍቕሪ ድሕር ኣልዩ ናብ ሓዳር ክንዕበሉ እዩ። ሓዳር ግን መፂኡ ንበይኑ ዳሕራይ ናብ ፍቕሪ ክቕፅል ዘይከኸሎ ኣሎ ክኸውን ይኽእል እዩ። ኦኬ። ኣብቲ ሓንቲ ኸ ከም ካልእ ሕቶ ምናልባት ክትኮን ትኽእል መስለኒ። ኬንያዊት እንድሕር ኣፍቂርካ ወይ ጃፓናዊት ወይ ራሻዊት ተፍቅር። እዋ። ንስኻ ዜግነት ናይ ካልእ ሃገር ኩን። ሽዑ ፍቕሪ ዜግነት የብሉን። እወ፣ ሽዑ ክትምርዖስ ከም ትኽእል ዶ? ምኽንያቱ ሓዳር ሕጊ ኣለዎ ክትብሎ ስለ ዝጽናሕኻ፣ ብማሕበራዊ ነገራት ዝተጸልወ ነገራት፣ ሰብ ብዝመስረቶ፣ እሱ ብዘውጽኦ ሕግታት፣ ባህላዊ ክኸውን ይኽእል፣ ካልእ ዝተኣሳሰረ ነገራት ምስኡ ሲ ዝወፀ ክኸውን ይኽእል። እዚ ንብሎ ዘለና ነቲ ፍቕሪ ዝበሃል ዘሎ ሳነስ ቦታ ድሃቦ እዩ ዝመስለኒ። እዋ። ንኣብነት ክልተ ካብ ናብ ጃፓናዊት፣ ናብ ኬንያዊት፣ ናብ ገለመለ ከይከድና ሲ ክልተ ዝተፈላለየ ሃይማኖት ሃሊካ ሲ ካልእ ኣማእዛኒ ሕጊ ኣለካ፣ ሕጊ መዘገጃ ቤት ክትምርዖ ትኽእል ኢኻ። እዋ። ስለዚ ንዕኡ ንእትይዎ ኣለዉ። ግደፎ እቲ ሃይማኖትካ። እዋ። እስኻ ግን ብሓንሳብ ክትነብር ውዕል ክትገብረሉ ትኽእል ኣማራፂታት ተዋሂብካ ኣሎ። ሕጂ ብኡ ክትከይድ ትኽእል ኢኻ። I don't know፣ ኦኬ። ምሳ ጃፓናዊት እንታይ ኢኻ ክትገብር? ተሰማሚዕኻ ተፋቒርካ እንዲኻ? እንድሕር ተፋቒርካ እኮ ሕጊ የድልየካ እዩ። እወ፣ ተፋቒርካ ኣለኻ፣ ስለዚ ክትምርዖ ትኽእል ኢኻ። ክትነብር ትኽእል፣ ብሓዳር ጥራሕ ኮንካ ብሓንሳብ ትነብር፣ ብፍቕሪ ትነብር እንዲኻ። እወ፣ ሕጂ ሓዳር ክትገብር ከለኻ ቃል ኪዳን ክትኣስረላ፣ ወለድኻ ብዝፈልጦ መንገዲ ክትገብር ትኽእል ኢኻ። እወ፣ እሞ ኣብኡ እንድሕር መጺኻ ሕጂ ኣብ ናይ ክልቴኻ ባህሊ እንዲኻ ፋሕ ክትብል። ነዚ እንድሕር ፋሕ ክትብል ዘይክኢልካ ከኣ ካልእ ኣማራጺታት ኣለካ ክብለካ ኣለዎ። ኣብቲ ብመዘገጃ ቤት ዝግበር ኣቲኻ ክትገብር ትኽእል ኢኻ። ተረዲኤካ። ኣነ እዚ ኮይኑ እቲ ኮይኑ ነቲ ፍቕሪ ክነመልክዕ ኢልና እንዲና ናብቲ ሓዳር። ተረዲኤካ፣ ተረዲኤካ። ኣነ ከምኡ እየ ዝብል። ኦኬ፣ ሕራይ፣ እሺ፣ ኣጠቓልል ኣቢልካ እዚ ኩሉ ክነዕልሎ ዝወዓልና፣ እስከ ኣጠቓልል ኣቢልካ እንታይ መልእኽቲ ኣለካ እስከ? ጽቡቕ፣ እዚ ኩሉ ክንዛረቦ ዝወዓልና በቲ ኮይኑ ብኻልእ ሕቶ መልክዕ ኮይኑ ገለ መለ ምጻእካ ብዛዕባ ህይወት እንዲና ክንዛረቦ ኢና። ሕጂ ንህይወት እንተ ደኣ ብጽቡቕ ክትነብራ ደሊኻ ምንባርን ምቕማጥን በበይኑ እዩ። ክትቅመጥ እኮ ትኽእል ኢኻ እንዳተዋሳእኻ። ኣብ ሓዳር ሕጂ ከም ዝረኣኽዎ መዓት ተዋስኦታት እዩ ዘሎ። ከመይ? ትዋሳእ። እቲ ዝበለካ ኪዳናት ሕጂ ብምሉኡ ክትበቕዖ ኣይትኽእልን ኢኻ። ንስኻ ከይበቓዕካዮ ህሩግ ኢልካ ብዳስ ኣቲኻ ኣለኻ። ስለዚ ተዋሳኢ ኢኻ ክትከውን ዘለካ እንድሕር ደኣ ብሰላም ክትነብር ኮንካ። ኦኬ። ቀሊል እኮ ኣይኮነን ክትበቕዖ። ተዋሳኢ ንክትከውንሲ ቀሊል ኣይኮነን። ላላ ብልክዕ ነባሪ ንክትከውን እምበር ቀሊል ኣይኮነን። ስለዚ ንዓኣ እንድሕር ምኽኣል ኣብያትካ ክትዋሳእ እዩ ዘለካ። ምኽንያቱ ትዕወር ትፅመም ንኩሉ ህይወተይ ምስዚኣ ክነብር እየ ክብል ሲ ክትዛረቦ ቀሊል እዩ። ኣብቲ ቀዳመ ሰንበት የንብቡልካ መፂኻ ፈሪምካ ክተቕምጥ ቀሊል እዩ። ትበቕዖ ዲኻ ግን? ምንባር ህይወት ክብለካ ከለኹ እኮ ህይወት ማለት ወይ ፍልጠት ፈሊጥካዮ ዲኻ ትነብሮ ዘለኻ? ፍልጠት ክበሃል ከሎ እኮ መጀመርያ ክትፈልጦ ኣለካ። ስቕ ኢልካ ቆቆራሪፅካ ኣይትርእዮ። ፍልጠት ክትፈልጦ ኣለካ፣ ክትግንዘቦ ኣለካ፣ ክትነብሮ ከኣ ኣለካ። እዚአን ትገብረን ዲኻ እተን ውዕል ትኣትወን ዘለኻ? ከቢድ እዩ ሕጂ እዚ። መብዛሕትኡ ሓዳራት ሕጂ ከመይ እዩ ዘሎ፣ ምናልባሽ ካብ ሕቶይ ወፃኢ ከይከውን እምበር፣ ኣብ ተዋስኦ ክትነብር የብልካ። ክውንነት ተቐበል እየ ዝብል ዘለኹ ኣነ። ኦኬ። ክውንነት ተቐበል። ሕጂ ናብታ ሕቶኻ ክምለስ፣ ኣጠቓልል ኣቢለ ክምለስ ተኾይነ፣ ህይወት ኢኻ ትመርሕ ዘለኻ። መብዛሕትኡ ክንዛረቦ ዝጸናሕና ኸኣ ንሓዳር ዝምልከት ህይወት እንዲ፣ ህይወት ንሓዳር ዝምልከት እንድሕር ደኣ ክትመርሕ ኮንካ፣ ክልቴኻ ንስኻን እታ በዓልቲ ቤትካን ኢኻ ክትትርጉማ ዘለካ ህይወት። ህይወት ንስኻን በዓልቲ ቤትካን ክትትርጉማ እንድሕር ኮንካ፣ ብኽራር እንድሕር ደኣ ክምስላ ኮይነ ንህይወት፣ ባዕልኻ ምስርሓያ እታ ዕንጨይቲ ክራር፣ ንስልክኻ ባዕልኻ ኣምጻያ። ባዕልኻ ኢኻ ሃራማይ፣ ባዕልኻ ኢኻ ዘማራይ። መለኸትካ ካልእ ሰብ መጺኡ እንድሕር ክነፍሓ ኮይኑ፣ ንሳ ማለት እዩ። ሕጂ ኣይትሸገር። ምናልባሽ ኣብ ገለገለ ትርጉም ናይ ህይወት ምስ በዓልቲ ቤትካ ኮንካ ዝሃብካዮ ሚኒንግ ዘይብቑዕ ክኸውን ይኽእል እዩ። ግን ከምኡ ስለ ዘይኮነ ናይ ጎረቤትካ ክትመስል ኣይኮንካን። ዘይሕብርኻ ክትልከ ኣይኮንካን። ተጋገ እንዶ፣ ምግጋይ እንታይ ነውሪ ዘለዎ? ዳሕራይ ኣብ ህይወትካ ትጋገየሉ ናይ ትመሃረሉ መድረኽ ደኣ እምበር ጌጋ ዝበሃል እኮ የለን። ብጌጋ እንድሕር ደይ ሓሊፍካ፣ እስኻ ጽባሕ ንግሆ ብቑዕ ሰብ ኣይክትከውን ኢኻ። ስለዚ ኣነ እንታይ እየ ክብለካ ደልየ፣ ወላ ነቶም ደቅና እንድሕር ደኣ ክነውርሶም ኮይና፣ እቲ ጸጽቡቑ ናይ ሓዳር ጥራሕ ኣይንንገሮም። ብድሆታት ከም ዘለዎም እውን ንንገሮም። ከምኡ እየ ዓንተወይ ጠቒሰልካ ነይረ፣ ኣብ ዳስ ኣይንበርን እዩ። ምስ ዘይመጻምድትኻ፣ ምስ ዘይትፈልጦ ባህሪ ስለ ትኣቱ ዘለኻ ኣብቲ ዳስ፣ ነዚ ክንብሎ ጸናሕና ብምሉኡ ናይ ድኽነት ይኹን፣ ካብ ሓዳርካ ወጻኢ ዝግበር ውሽምና ይኹን ገለመለ፣ እዚታት ርድኢትካ ክምዕብል ኣለዎ። ሕጂ ሓዳር ምግባር ስቕ ኢልካ ገይሮሞ ኢልካ ዝእቶ ውዕል ኣይኮነን። ዓቢ ናይ ንቕሓት ደረጃ ክትበጽሖ ዘለካ እዩ። ንቑሕ ምስ ኾንካ ኢኻ ትኣትዎ ንኹሉ እንትታት። ስለዚ እቲ ናይ መወዳእታ ውሳኔ ምስ ነብስኻ ተማኺርካ ድኣትዎ ስለ ዝኾነ፣ እቲ ደረጃ ንቕሓትካ ወሳኒ እዩ። ሰንከልከል ዝበለ ደረጃ ንቕሓት ሒዝካ ተኣቲኻዮ እቲ ሓዳር፣ ናቱ ውጽኢት ከኣ ድሕሪ ሓዳርካ ክትርኢ ኢኻ ማለት እዩ። ኦኬ። ስለዚ እዚ እየ መልእኽቲ። ጽቡቕ፣ ግርም። ቀላል ነገር ኣይኮነትን፣ ከም ርድኢት ትኽክል። ክትነብራ። Thank you። በል፣ ክቡራት ተኸታተልትና፣ እዚ ዘዕልለና ዘሎ ሃብቶም ሰለሙን ኣብ ኣስመራ ዩኒቨርሲቲ ኣብ ዓውዲ ሶሽዮሎጂ ኤንድ ኣንትሮፖሎጂ ን4 ዓመት ብጽዑቕ ትምህርቱ ተኸታቲሉ ዝተመረቐ እዩ። ስለዚ እቲ ኣብኡ ዘተኮረ ሓሳባት እዩ ብዕምቆት ዘርዚሩ ክገልጸልና ጸኒሑ። ናቱ ውልቃዊ ርእይቶን ሓሳባትን እውን ይገልጽ ኣሎ። ብዝኾነ ርእይቶኹም ኣብዚ ክህልወኩም ይኽእል ኸውን። እዚ ናቱ ውልቃዊ ኣብቲ ርእሲ ትምህርታዊ ደገፍ ዘሎ ናቱ ውልቃዊ ደገፋት ከኣ ናቱ ትንታነ እዩ ክገልጽ ጸኒሑ። ብዝኾነ ኣዝየ ዘመስግነካ። ሕጂ ግን ናብ ኣብ HBD ሓይሎም በረቐ ኢንተርቴይንመንት ቻነል ኢኻ ዘለኻ። ኣብዚ ቻነል እዚ ኸኣ መደብ ሰሓበላ ምስ ሓየቤላ ዝብል ኣሎ። እዚ መደብ እዚ ሕቶታት ክቐርበልካ እዩ። እንተ ደኣ መሊስካ ጉንዖ ብቻነል HBD ዝተዳለወ ክወሃበካ እዩ። እንተ ደኣ ዘይመሊስካ ኸኣ ዝተቐድሓልካ መስተ ሻት ተብላ፣ ሻት ሓየቤላ ኢልካ ትሰትያ። እዚኣ ቁሩብ ክትከውን ተስፋ ይገብር እሞ፣ ሕቶ ኣብኡ ከለኹ ክውርውረልካ። ሕቶ ብምስላ ክጅምረካ። በዓል ዝሰርሐ ማዕጾስ ዳሽ። በዓል ዝሰርሐ ማዕጾስ ዝብኢ ይወስድ። ተጋጊኻ፣ ተጋጊኻ፣ ኣረቂ ቅድሓሉ። እታ መልሲ ክነግረካ፣ በዓል ዝሰርሐ ማዕጾስ ማርቴሎ ሒዙ ይጠፍእ እዩ ዝብል እቲ ምስላ። ትኽክል። ሓቀይ ከማን እንዳ ተራዲና። ስማዊት። እሞ፣ ስለዚ ብዚኣ ቅድሓለይ። እኮ፣ ባዕለይ ክቐድሓ እያ። ኣብዚኣ ክቐድሓልካ ጥራሕ ይደለኒ፣ ሻት ተብል ኣብኣ ከላ። ርሑስ በዓል ግበረልና። እዛ ጥርሙዝ እዚኣ እስኻ ዲኻ ክትውድኣ? ኣነ ኣይተፈልጠኒ ኣሎ። እሺ፣ እኮ። ካልኣይቲ ሕቶ ክትቅጽል ኣብኣ ከላ። ኣብኣ ከላ ክትቅጽል ኢኻ ካልኣይቲ ሕቶ። ምቁር ዶ? መሪር ዶ? እወ፣ ግርም። ካልኣይቲ ምስላ፣ ምክንያቱ ኣብቲ ዓውዲ እውን ምስላታት እውን ኣፍልጦ ስለ ዘለካ ብምስላታት ዘብለካ ዘለኹ። ትኣምኖ ልኢኽካስ ዳሽ። ትኣምኖ ልኢኽካስ። ኣይተጭበርብር እዩ። ብዘይ ወዓል ሕደር ኣብኣ ከለኻ ሻት። ብዘይ ወዓል ሕደር ሻት። ብዘይ ወዓል ሕደር ዳሽ። ብዘይ ወዓል ሕደር ዳሽ። ክቡራት ተኸታተልትና፣ እዚ መደብ ሰሓበላ ምስ ሓይብላ ዘይምሕር መደብ እዩ። ምኽንያቱ ወይ እቲ ጋዜጠኛ ስሒንዋ ክወፅእ ኣለዎ፣ ወይ ከዓ እቲ ክቡር ዕዱም ከዓ ዝብህጎ ዓይነት መስተ ክኸውን ይኽእል፣ ዘይብህጎ ክኸውን ይኽእል። ብዘይ ዕዝምዝም ይሰትያ። ሳልሳይ ሕቶ ከቕርበልካ እየ። ዝኣረገ ኣንበሳስ ደቂሱ ውዕል። ደቂሱ ውዕል፣ ስምዓኒ እንዶ። ኣሪጉ እንዲ ዝኣረገ ኣንበሳሲ ደቂሱ ውዕል፣ ናበይ ከብል? ናይ ምስላታት ዝበሃል የለን። እናተመራመርካ እዩ። ያ፣ ከምኡ ዝበሃል ነገር የለን። ኖ፣ ኖ፣ እዚኣ ሳልሰይቲ ናይ መወዳእታና ወይ ከዓ ራብዐይቲ፣ መን እውን ራብዐይቲ ኣኽለኒ ይኮነ ሕጂ። ራብዐይቲ ኣላቶ። ኣነ ከዓ ክሓተካ ዳ? ምስላ ዝኣኸለት ጓልካስ። ሓይሎም መልሰለይ። ዝኣኸለት ጓልካስ ኢላትካ። ሓቀይ ከማን እያ? ዝኣኸለት ጓልካስ። ኣስማዒት ሓብተይ። ንደገ ኣይተውፃያ። ንደገ ኣይተውፃያ። ንደገ ኣይተውፃያ። ንደገ ኣይተውፃያ። ንደገ ኣይተውፃያ። ቀድሓሉ ባ፣ እዚኣ ናተይ ክትስተ ኣለዋ። ሕራይ ደሓን። እዚኣ ደሓን። ምናልባት። ኣላ፣ ኣነ ኩለን መሊሰ እየ፣ በቲ ናትኩም መልሲ እየ። ደሓን፣ እዚኣ ኣይመለስካያን። ኣይመለሳን፣ ምሽ? ኣይመለሳን። ተመራመሪ ኢለዮ እኮ እየ። ምምርማር ኣዩ። ኣይመለሳን። ኣይመለሳን። እሞ ትወሃቦ ዶ ክሕግዞ? ንስኻ ክትሰትያ? ኣይመለሳን። ኣይመለሳን። መኽሰትያ ነታ ጓልካ። ኤኮ፣ ኤኮ። ሕቶ ኣይትደልን ኢኻ ሕጂ? ኣይደልን እየ። ኦኬ፣ ጽቡቕ። ሕራይ፣ እሞ ክቡራት ተኸታተልትና፣ ንኽቡር ጋሻና ሃብቶም ሰለሙን፣ ኣብ ከምቲ ኣቐዲመ ደጋጊመ ክገልጾ ዝጸናሕኩ፣ ኣብ ኣስመራ ዩኒቨርሲቲ ኣብ ዓውዲ ሶሽዮሎጂ ኤንድ ኣንትሮፖሎጂ ዝተምሃረ ኮይኑ፣ ኣብዚ ኸኣ ብትግሃት ዘገልግል ዘሎ እዩ። ኣዝዩ ምኩርን ብሱልን ንፉዕን ሓው እዩ። ብስም ኩሎም ተኸታተልቲ ናይ ቻነል HBD ወይ ከዓ ሓይሎም በረቐ ድራር ኢንተርቴይንመንት ቻነል ብልቢ ከነመስግነካ ንፈቱ። ምስ ክብርቲ ብጸይተይ መሳርሕተይ ጋዜጠኛ ኣስማዊት፣ ክብረት ሃብካ፣ ክብረት ይሃበልና ንብል። ንኩሎም ተኸታተልቲ ብሽም ኩሎም ተኸታተልቲና ነድንቐካ ዘለና። ክቡራት ተኸታተልትና፣ መደብና ምስ እቶም ካልኦት ገና ንቅጽል ኢና። በባ፣ ተንዕም በባ፣ በባ፣ በባ። ሓይሎም በረቐ ኢንተርቴይንመንት ቻነል።